ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ቀኒኹም ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ከምቲ ክንከታተሎ ዝወራሕና፣ ኣብ ዞባታት ክካየድ ዝወርሐ ውድድር ታሪኻዊ ፍልጠት ቡያ ተዛዚሙ ኣሎ። እዚኦም ካብ ዞባታት ዝሓለፉ 21 ዕዉታት ናብቲ ብሃገር ደረጃ ዝካየድ ጎብለል ቡያ መን ኮነ ዝውስን ውድድር ሓሊፎም ኣለዉ። ኣብ ዝመጽእ ፈነወታትና ነዚ ሒዝና ክንቀርብ ኢና። ንሎሚ ግን ሒዝናዮ ቀሪብና ዘለና መደብ ርእይቶታት ናይ ተሳተፍትን ተዓዘብትን ከምኡ እውን ናይ ኣመሓደርቲ ዞባታት ኢና ሒዝና ቀሪብና ዘለና። ምሳና ጽንሑ። ኣሰረ ህይወት ቡያ ቅድሚ 1 ሚልዮን ዓመት ዕድመ ኣብ ለጠቕታ ደንካልያ ናይ ዝነብሩ ዝነበሩ ዓሌታት ወዲ ሰብ ዝውክል ኮይኑ፣ ሽክና ናይ ወዲ ሰብን ናይ ኣእማን መሳርሒታትን ካልኦት ዓበይቲ ዝጸነቱ እንስሳታትን ዝውከል እዩ። እዚ ቦታ እዚ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ከባቢ ሳሞቲ ዝርከብ ኮይኑ፣ ቀዲሞም ዝነበሩ ዓሌታት ወዲ ደቂ ሰባትን ድሒሮም ዝመጹ ካልኦት ዓሌታትን መላግቦ ናይ ፍልቀት ዝኾነ ፍሉይ ርኽበት ናይ ስነ ጥንቲ እዩ። ከም እንፈልጦ ኤርትራ ሓንቲ ካብተን ኣብ ኢስት ኣፍሪካ ዝርከባ ሃገራት ኮይና፣ እሞ ኸዓ ኣብ ምምዕባል ትርከብ ዘላ ሃገር እያ ማለት እዩ። ምስተን ዝማዕበላ ሃገራት ግን ዘወዳድረና ብዙሕ ዓይነት ረቋሒታት ኣለና ማለት እዩ። ሓደ ኸዓ እንታይ እዩ? ዝኹርዓና ባህልናን መለለይናን ዝኾነ ታሪኽና እዩ ማለት እዩ። መጀመርታ ሕጂ ቡያ ክንብል ከለና እንታይ እዩ? ከም ዶክተር ኣብ መእተዊ ዝበለዎ ማለት እዩ፣ እቲ ዲስካቨሪ ኣብ ሃገርና ማለት እዩ ሙሉእ ብሙሉእ ዝተረኽበሉ ቅድሚ 28 ዓመታት እዩ። ቅድሚ 28 ዓመታት። እዚ እዋን እዚ ኸዓ መዓስ እዩ? ሓንቲ ናይ ማይኒንግ ካምፓኒ ኣብኡ ናይ ማይኒንግ ፕሮጀክት ከተካይድ ከላ እያ ረኺባቶ፣ which means ኣብ 1994 ማለት እዩ፣ ኣብ 1994 ማለት እዩ። እዚ ቡያ ዝተሰምየ ታሪኻዊ ቦታ ከም ንፈልጦ 1 ሚልዮን ዓመት ዘቑጸረ ኮይኑ፣ ኣገዳስነቱ ኸዓ መበቆል ናይ ሰብ ኣብ ኣፍሪቃ ሓደ፣ ማለት መጀመርታ ሆሞ ሃቢልስ ዝበሃሉ ስፒሽስ ናይ ሂማን ቢንግስ ምስ ተረኽቡ ማለት እዩ። ከምኡ እውን ጸኒሖም እንታይ ዝበሃሉ ስዒቦም? ሆሞ ኤሬክተስ ዝበሃሉ ማለት እዩ። ስመይ ዓይነት ስፒሽስ ናይ ሂማን ቢንግስ ተረኺቡ ማለት እዩ። እዚ ቦታ እዚ ኸዓ እንታይ ኣብ ደናኪል ዲፕሬሽን ወይ ከዓ ኣብቲ ድሆተስ ዝበሃል ቦታ፣ ኣብቲ ብሙቐት ኣዝዩ ዝፍለጥ ቦታ ዝርከብ እዩ ማለት እዩ። ቡያ ዝብል ሓሳብ ክመጽእ ከሎ ኣብ ርእስና እንታይ እዩ ዝመጽእ? ጀስት ታሪኻዊ ቦታ ምዃኑ ጥራይ። ታሪኻዊ ቦታ ወይ ከዓኒ ናይ እቲ መበቆል ናይ ወዲ ሰብ ጥራይ ኣይኮነን ግን ተረኺቡሉ እዚ ቦታ እዚ። እንታይ ደኣ ተረኺቡሉ? ከምኡ እውን ኩሉ ግዜ ቡያ ዝብል ቃል ምስ ንሰምዕ ሙሉእ ብሙሉእ ኣሰር ናይ ደቂ ሰባት ከም ዝተረኽበ ኢና ንርዳእ። ክንፈልጦ ዘለና ግን ኣሰር ናይ ወዲ ሰብ ጥራይ ዘይኮነስ እንተላይ እንታይ እዩ ዝጥቀሙሉ ዝነበሩ መሳርሒታት። ሎጂካሊ ከዓኒ ኣብ ንመሃሮ ማለት እዩ፣ ኣብ ሂስትሪ እንታይ ተባሂሉ ዝፅዋዕ? ስቶን ቱልስ ተባሂሎም ዝፅውዑ ማለት እዩ። ሕጂ መበቆል ናይ ወዲ ሰብ ዘይኮነስ እቲ ናቶም ዝጥቀሙሉ ዝነበሩ ኣብቲ ናቶም ዴይሊ ኣክቲቪቲስ ማለት እዩ ዝጥቀሙሉ ዝነበሩ መሳርሒታት እውን ተረኺቡ እዩ ክንብል ንኽእል ኢና ማለት እዩ። ስለዚ ቡያ ተልናስ ከም ታሪኻዊ ቦታ ኮይኑ ፍልቀት ወይ ከዓ መበቆል ናይ ወዲ ሰብን at the same time ከዓ እንታይ እዩ ነቲ መሳርሒታት ስቶን ቱልስ ተባሂሎም ኣብቲ ግዜ ዝጥቀሙሉ ዝነበሩ ደቂ ሰባት ዝርከበሉ እዩ ማለት እዩ። ንሕና ከም መንእሰያት ማለት ከም ኣፍረይቲ ዜጋ ማለት እዩ፣ ከምኡ እውን ኣብ ላዕለዎት ትካላት ትምህርቲ ከም ዘለና ሃገር ንዓና እያ ትጽበ ዘላ ማለት እዩ። At the same time and ብዙሕ ዓቢ ስራሕ ይጽበየና ዘሎ ማለት እዩ። ከም ኤርትራውያን እውን ጀስት እዚ ጥራይ ኣይኮነን ታሪኽና፣ ዘይተበርበረ፣ ዘይተበጽሐ፣ ጠቕላላ ዘይተተንከፈ ታሪኽ እሞ ዘለና። ንሕና ከም መንእሰያት ነዚ ታሪኽ እዚ መርሚርና መሚና ክንዕቅቦን ዓለም ለኻዊ ከዓኒ ከም ናትና ናሽናል ሲግኒፊካንስ ስለ ዝኾነ ከዓ ክነንጸባርቖ ይላበ። ሎሚ በዚ ታሪኻዊ ስም ዝጽዋዕ ንታሪኽ ኤርትራ ዝድህስስ ውድድር ሓፈሻዊ ፍልጠት ኣብ ዞባና ክጅምር ከሎ ድማ ንህዝቢ ዞባና ዓቢ ሓበንን ኩርዓትን እዩ። በዚ ድማ ነቶም ነዚ ዕድል ዝሃቡና ኣዳለውቲ የመስግን። ሓደ ህዝቢ ቀንዲ ድማ መንእሰይ መጻኢኡ ክፈልጥ፣ ሓይሉን ድኻሙን ከሌሊ እንተኾነ ታሪኹ ክፈልጥን ክርዳእን ይግባእ። ሰውራ ኤርትራ ድማ ካብቲ ዝወረሶ ታሪኽ እናተበገሰ ንባዕሉ ንዓለም ዘስደምም ታሪኽ ሰሪሑ ተዓዊቱ ገና ኣብ ውትህድርናን ልምዓትን ታሪኽ ኣብ ምስራሕ ይርከብን ኣሎ። እንተኾነ ኣብ ጥንቲ ይኹን ሎሚ ኣብዛ ዘመናዊት ዓለም ንሰርሖ ታሪኽ ኩሉ ናብ ወለዶታት ክሰግር ይግባእ። ምኽንያቱ ታሪኽ ህዝቢ ኤርትራ ታሪኽ ወለዶታት ስለ ዝኾነ። ነዚ ንምግባር ድማ እዚ ተበጊሱ ዘሎ መደብ ኣዝዩ ዓብን ኣገዳስን ስለ ዝኾነ ብዝለዓለ ክድፋኣሉ ይግባእ። ብወገን ዞባና ድማ ነዚ መደብ ንምዕዋት ብምሉእ ዓቕምና ክንተሓጋገዝ ድሉዋት ምዃንና የረጋግጽ። በዚ ኣጋጣሚ ኣብ ዞባና ነዚ መደብ ንምዕዋት ዝጸዓሩን ዝሰርሑ ዘለዉ ሃማመተኤ ኩሎም ተሳተፍቲ ኣካላትን መንእሰያት የመስግን። ንእሽተ እልግብ ዘብለላ እንታይ እያ? ምናልባት ኣብዚኣ ኩሉ መበገሲ ወይ ከዓ ዓንዲ ናይ ዝኾነ ነገር ኣብ ታሪኽ ኣበይ ነርና ምባል፣ ነፍሲ ወከፍና ኣበይ ነርና ምባል፣ ከመይ ነርና፣ በየን መጺና፣ ኣበይ በጺሕና፣ ናበይ ኢና ክንብል ክንክእል ኣለና። እዘን ሕቶታት እዚኣን በብሓንቲ ክንምልሰን ክንክእል ኣለና። መን ነርና፣ ከመይ ነርና? ህዝቢ ኤርትራ ከምቲ ኩሉና ንፈልጦ፣ ከም ህዝቢ ከይንህሉ፣ ኤርትራ ሃገርና፣ ኤርትራ ከይትበሃል ዝተኻየደ ኣንጻርና ንጥፍኣት ሃገርናን ህዝብናን ዝተዓጥቀ ናይ ገዛእትን ናይ ርሑቕን ናይ ቀረባ ሓይልታት ኣብ ልዕልና ዘውረድዎ ግፍዒታትን ጨፍጨፋን ፈጺሙ ዘይርሳዕ ታሪኽ እዩ። ስለዚ ንዝኾነ መንእሰይ ኣብዚ እዋን እዚ ኣበይ ነርና፣ ካበይ ተበጊስና፣ በየን መጺና፣ እንታይ ማሕለኻታትን ጽውዋይ በጣጢስና፣ ናበይ ከኣ በጺሕና፣ ናበይ ከኣ ነብል ኣሎና ኢሉ ነዘን ሕቶታት እዚኣን ነፍሲ ወከፈን ሓቲቱ ክትንትነን ክፈልጠን ክኽእል ኣለዎ። ስለዚ ሃገርና ሃብታም ብታሪኽ ስለ ዝኾነት፣ ብኸምዚ ጌርና ተበጊስናዮ ዘሎና ናይ ብሓቂ ንመላእ ህዝቢ ዓለም እውን ክምህር ዝኽእል ሃብቲ ዘለዋ ሃገር እያ። የቐንየለይ። ሽኩረን። ኣነ ብዛዕባ መንእሰያት፣ ብፍላይ ከዓ ብዛዕባ መንእሰያት ኤርትራ ክንዛረብ ከለና፣ እቲ ክንጸውዮ ዝግባኣና ወይ ክንዛረቦ ዝግባኣና መወዳእታ ይብሉን። ምኽንያቱ ታሪኽ ናይ መንእሰያት ኤርትራ ከምቲ ኣበርክቶኦም መወዳእታ እውን የብሉን። እዚ ሎሚ ዘካየድኩሞ ውድድር፣ ሓደ ክልተ ነገራት የመልክት። ሓደ ታሪኽ ናይ ሃገርና ንኽንፈልጥ ንኸነጽንዕ ይድረኸና ማለት እዩ። ቁሩብ እኳ እቲ ሕቶታት ብርትዕ ዝበለ እዩ ነይሩ፣ ከም ገምጋማይ ማለት እዩ። ግን ብዝኾነ ንዓና ሓደ ደፋኢ ረቋሒ እዩ ንታሪኽ ናይ ሃገርና ንኽንፈልጥ። ምኽንያቱ ካብቲ ናይ ሃገርና ታሪኽ ከይወፀ እዩ ተዳልዩ እቲ ሕቶታት። ብዝኾነ እዚ ታሪኽ ናይ ኤርትራ ታሪኽ ናይ መንእሰያት እዩ። ዜሩ ዜሩ ኸዓ ብመንእሰያት ተኻይዱ ናብ መንእሰያት ከዓ የሰጋገር። እዛ ሃገር እዚኣ ብጽፍራ እያ ተቓሊሳ። እሱ ስለ ዝኾነ ኸዓ ኣብ ዓወት በጺሕና። ክጅመር ከሎ ሰውራ ኤርትራ ጥራሕ ኣይኮነስ፣ ኣብቲ ደርጊ ኣብ ዝሓየለ ደረጃ ኣብ ዝነበረሉ እዋን፣ ናይ ኩሉ ሰብ ዘረባ፣ ብፍላይ ከዓ ናይ ምዕራባውያን ሓይልታት ዳርጋ ምስ ከውሒ ምግጫው ገይሮም እዮም ዝርድእዎ ነይሮም። ግን ዕጥቂ ናይ ህዝቢ ኤርትራ ሓንቲ እያ ነይራ፣ ጽንዓት፣ ጽንዓትን ተወፋይነትን። እዚ ኸዓ ብቐንዱ ናይ መንእሰያት ጽንዓት እዩ። ታሪኽ ናይ ህዝቢ ኤርትራ ታሪኽ ናይ ቃልሲ እዩ። ካብ ንዝክሮ ካብ ኣርባዓታት ጀሚርካ ዝነበረ ተንኮላትን ውዲታትን ናይቶም ሓያላት ሃገራት ወይ መንግስታት መወዳእታ ኣይነበሮን። ግን ህዝቢ ኤርትራ ካብ መጀመርያ ብጸኒዑ ስለ ዝተቓለሰ፣ እዚ ከም ተኣምር ክቑጸር ዝከኣል ዓወት ክረክብ ክኢሉ። ክትሓስቦ ከለኻ ኣዝዩ ዘገርም እዩ፣ ግን ተፈጺሙ። ሕጂ እውን ጌና እቲ ተጻብኦታት መልክዑ ደኣ ይቐይር እምበር፣ ሕጂ እውን ይቕጽል ኣሎ። ስለዚ ንሕና ከምቲ ካብ መጀመርያ ብጽፍራና ዝተቓለስና፣ ሕጂ እውን እዚ ሃገር እዚ፣ እዚ መንእሰይ እዚ፣ ብቐንዱ ንመንእሰይ እዩ ዝምልከት። እዚ መንእሰይ እዚ ወለዶ እዚ ብጽፍሩ ክቕጽል ኣለዎ። ንሕና ዘድሕነና ሃገር፣ ዘድሕነና መንግስቲ፣ ዘድሕነና ካልእ ኣካል የለን። ባዕልና ጥራሕ ኢና ነብስና ነድሕና። ነዚ ንምግባር ከኣ ኣበርቲዕና ክንቃለስ ክንጽዕር ኣለና። መደብ ሓፈሻዊ ፍልጠት ቡያ፣ ታሪክ ኤርትራ ካብ ቅድመ ታሪክ ክሳብ ኣብዚ እዋን ኣካቲቱ፣ ንቕሓት ብዘስፍሕ መንገዲ ንተምሃሮ ካልኣይ ደረጃ፣ ኮሌጃት፣ ኣብያተ ትምህርቲ ሞያዊ ስልጠናታት፣ ዋርሳይ ይካሎ፣ ማሞስ፣ ኣባላት ሓይልታት ምክልካል ኤርትራ፣ ስድራ ቤታት፣ ከምኡ እውን ንኹሎም መንእሰያት ሰራሕተኛታት ተዳልዩ ኣሎ። ጎብለል ሓፈሻዊ ፍልጠት ቡያ ዝኾነ ኸኣ ኣብቲ ኣብ ኣስመራ ዝግበር ናይ ፍጻመ መደብ ክሽለም እዩ። ቀንዲ ዕላማታት ውድድር ታሪኻዊ ፍልጠት ቡያ፣ ኣብ መንጎ ዜጋታት ኣብ ሓፈሻዊ ፍልጠት ዘተኮረ ናይ ምውዳር መንፈስ ምፍጣር፣ ልዑል ተሳታፍነት ዜጋታት ኣብ መላእ ሃገር ምርግጋጽ፣ ቅኑዕ ናይ ሓባር መረዳእታ ኣብ ቀንዲ ሃገራዊ ፍጻሜታት ከም ዝሕዙ ምግባር፣ እቲ ዝዓበየ ዕላምኡ እምበኣር ታሪኻዊ ንቕሓት ዜጋታት ምብራኽ እዩ። ውድድር ቡያ ንኹሉ ኣብ ውሽጥን ወጻእን ዝርከብ ኤርትራዊ ዜጋ ታሪኻዊ ፍልጠቱ፣ ንቕሓቱ ኣብ ምብራኽ ዓቢ ተራ ክህልዎ ትጽቢት ዝግበረሉ መደብ እዩ። ኩላትና እዞም ኣብዚ ዘለና፣ ብፍላይ ኣብዚ ናተይ ዕድመ፣ ኣብ ድሕሪ ናጽነት እቲ ናይ ሓፈሻዊ ፍልጠት ውድድር ኣዝዩ ሓያል፣ ኣብ ትምህርትና፣ ኣብ ኩሉ ነገርና ሓጋዚ ዝኾነ ነገር እዩ ነይሩ። ዕላምኡ ከኣ ሎሚ ናብኡ መሊስካ መንእሰያት ሓፈሻዊ ፍልጠቶም ኣዕቢኻ ኣብ ሃገሮም ዘለዎ ኣፍልጦ ንምዕባይ እዩ። ደሓር ኣነ ታሪኽ እየ ተማሂረ። ታሪኽ ብሓፈሻዊ ፍልጠት እየ ኣትየዮ። ብርግጽ። ሕጂ ሓደ ዓርከይ ኣሎ፣ "ስለምንታይ ኢኻ ታሪኽ ተጽንዕ? ታሪኽሲ ካብ ኣቦሓጎኻ ዘይትመሃሮ? ኣብቲ ዩኒቨርሲቲ ኣቲኻ ካብ ወጻእካሲ እንታይ ኮይንካ ካልእ ዘይተጽንዕ?" ኢሉኒ። ንሱ ኸኣ ሕርሻ የጽንዑ። ብዝኾነ ኣነ ኸኣ እንታይ እየ ዝብሎ? ኣቦኻሲ ታሪኽ ናይ ግራቱ ከየጽንዐ ኣይሓርስን እዩ። ዓሚ እንታይ ዘሪእዋ ነይሩ? ቅድሚ ዓሚ እንታይ ዘሪእዋ ነይሩሲ? ከይፈለጠ ዝዘርእ እንተ ደኣ ኮይኑሲ፣ ታሪኽ ኣብ ሕርሻ ገድስ። ካባና ካብ ኩላትናስ ሓኪም ዘይከደ የለን። ሓቀይ? ሓኪም መጀመርያ ታሪኽ ሕማምካ እዩ ዝሓተካ። መኣስ ጀሚርካ? ከምኡ ከይበለ ዝሕክመኩም ሓኪም እንተ ኣልዩ ሓኪም ኣይኮነን። ስለዚ ታሪኽ ኣብ ኩሉ እዩ ዝኣቱ። ንዓና ንኤርትራውያን ግን ስለምንታይ እዩ ታሪኽ ዘገድሰና? ሓንቲ ነጥቢ ክነግረኩም እየ። ሰውራ ዝጀመርና ታሪኽ ስለ የብልኩምን ስለ ዝተባሃልና ኢና። እዚኣ ዘይትረዳድኡላ እንተኾይንኩም ሓንቲ ነጥቢ ክነግረኩም። እንግሊዝ ምስ ኢትዮጵያ ክሕውሱና ምስ ደለዩ ትሪቫስኪስ ዝበሃል ሓደ ሰብ ጠቒስዎ ነይሩ። ብዚ እንታይ ኢሉ? ኤርትራ ትበሃል 50 ዓመት ዕድሚኣ ተቖሪጻ፣ ካብ ኢትዮጵያ ተቖሪጻ ዝጸንሐት ኢሉ። ስለዚ 50 ዓመት ዕድሚኣ ታሪኽ ዘይብላ ኣበይ ክትምለስ ክትክእል ኣለዋ? ናብ ኣዲኣ ክትምለስ ክትክእል ኣለዋ። ኢትዮጵያ ኸኣ እንታይ ኢላ? ግልብጥ ኢላ 3000 ዓመት ታሪኽ ምሳይ ዘለዋ ኸኣ ኢላ። ረእይዎ ሕጂ ታሪኽ ይጥምዘዝ እዩ ዘሎ። ኣብ 50ታት ከኣ ነቲ ታሪኽ እንታይ ኮይኑ? ፖለቲሳይዝ ኮይኑ ከም ዘይለዓል ተገይሩ። ኤርትራ ትበሃል ነገር ክለዓል ክኽእል የብሉን። ድሕሪኡ ሰውራ ጀሚሩ። ኣነ ካልእ ነጥቢ ከተምጽኡለይ ትኽእሉ ትኾኑ። ኣነ ግን ነዛ ኣንግል እዚ እየ ዝርኢ። ስለዚ ታሪኽና ክስማዕ እንተ ደኣ ኮይኑ ታሪኽ ክንሰርሕ ነይርና። ታሪኽ ከኣ ሰሪሕና። 91 ዓመተ ምህረት ናጽነት ክትመጽእ ከላ ግን ታሪኽ ሰሪሕና፣ ታሪኻዊ ዝኾነ ረፈረንደም ከኣ ክካየድ ነይርዎ። ሕጋውን ታሪኻውን ዝኾነ ረፈረንደም። ስቲል ታሪኽ ተደጊሙ፣ ከምኡ እዩ ዝበሃል። ብትግርኛ እንታይ ኢና ንብል? ታሪኽ ነብሱ ይደግም፣ ወይ ድማ history repeats itself። ኲናት ተጀሚሩ። ኤርትራውያን ብኲናት እውን ተዓዊትና፣ ብሕጋዊ መንገዲ ኸኣ ተዓዊትና። ሽዑ ኸኣ ታሪኽ ተደጊሙ። እንታይ ተደጊሙ? ኣብ 1950፣ ኣብ 2 ሰፕተምበር 1950፣ ኤርትራ ኣንጻር ድሌታ ንረብሓ ናይ ሓያላት ምስ ኢትዮጵያ ፈደሬሽን ኮይና፣ ኣብ 2002 ከኣ መሬታ ተዋሂባ ከላ፣ ሕጋዊ ከሎ፣ እቲ ታሪኽ ናይ ቅድሚ 50 ዓመት እንታይ ኮይኑ? ተኸልኪልና ማለት እዩ። ስለዚ ንሕና ቃልስና ምስ መን እዩ? ምስ ታሪኽ እዩ። ሕጂ እውን ብዛዕባ ታሪኽ ጽቡቕ ጌርኩም ብዛዕባ ፖለቲካ ናይ ኤርትራ ትሰምዑ እንተሊኹም፣ ንኤርትራ ፍርቃ ሓንሳእ ብፍርቂ ቆሪጾም፣ ሓንሳእ ከኣ ብጎኒ ስኢሎም ዘምጽኡ ዘለዉ፣ እቲ ጸወታ ናይ ታሪኽ እዩ። ስለዚ ክቡር ኣመሓዳሪ እንታይ ኢሉ ነይሩ? ኣበይ ነይርና? ከመይ ነይርና? ኣበይ በጺሕና? ናበይ ኢና ኸ ክንከይድ ንደሊ? ኣብ ታሪኽ እዩ ዝምርኮስ። ታሪኹ ዝፈልጥ ሰብ ክትገዝኦ ኣዝዩ ከቢድ እዩ። ታሪኹ ዝፈልጥ ሰብ ነንሓድሕዱ ይባላዕን እዩ። ንኣብነት፣ ሓንቲ ኣብነት ገይረ ክዓጽወልኩም። ኣብ 49 ናይ ቦቪን ስፎርዛ፣ እዚ ናይ 1949 50፣ እዚ ቀዳማይ ዝወፀ ካብ ዒላ በርዒድ ዝመፅእ እዩ። እቲ ራብዓይ ዝወፀ ከዓ ካበይ መፅእ እዩ? ካብ ዓተከሌዛን ይመፅእ እዩ ዳንኤል፣ ዓብደርሒምን ዳንኤልን። ሕጂ እቲ ናይ ቦቪን ስፎርዛ እንተዝዕወት እዞም ሰባት እዚኦም ኣብ ሓደ ዞባ ዘይኮነ ኣበይ ምሃለዉ? ኣብ ክልተ ሃገር ምሃለዉ። ጽቡቕ ኣሎ ዶ? እንታይ እዩ ነይሩ እቲ ሎጂክ እንታይ እዩ ነይሩ? እዚኦም ኣስላም እዮም፣ እዚኦም ከዓ ክርስትያን እዮም፣ እዚኦም ምስ ኢትዮጵያ ኸይዱ፣ እዚኦም ከዓ ምስ ሱዳን ኸይዱ። ግን ንሕና ሃይማኖት መፈላለየ ኮይኑ ይፈልጥ ድዩ? ሕጂ ሓንቲ ኮት ክነግረኩም እየ። ሓደ ጄምስ ቤንት ዝበሃል ሰብ ብ1892 ኣብዚ ኸረን መፅዩ። ኣብዚ ኸረን መፅዩ እታ መፅሓፉ ሳክርድ ሲቲ ኦፍ ኣቢሲኒያ ትብል ተረኺብኩማ ወይ ኢትዮጵያ ንዓ ኣብኡ ክትረኽብዎ ትኽእሉ ኢኹም። ከረን ምስ መፀ 92 93 እታ መፅሓፍ እያ ተሓቲማ። እቲ መፅናዕቱ ግን ኣብቲ መጀመርያ ወይ 91 ወይ 90 ጣልያን ነይሮም ኣብዚ ዓዲ። ምስ መፀ ንመጀመርያ ግዜ ኣስላም፣ ክርስትያን፣ ግሪክ፣ ጣልያን ተሓዋዊሶም ርእይዎም። ንመጀመርያ ግዜ ሕቶ ኣልዒሉ። እንታይ ዝኾኑ እዮም እዞም ህዝቢ? ማለትሲ ከምዚ ዓይነት ርእየ ይፈልጥን እየ ኢሉ። ሕጂ እንታይ ኢሎሞ? ኮት ኢን ኮት ኣላታ ፅሕፍቲ። መሓመድ ሓደ እዩ፣ የሱስ ከዓ ካልእ እዩ፣ ግን ከዓ ሓደ ኣምላኽ ኣሎ ዝኣምኑ ኢሎም ዝኣምኑ ህዝቢ እዮም እዚኦም። ስለዚ ፍልልይ የብሎምን ኢሉ። ስለዚ ቦቪን ስፎርዛ ፕላን ክኸውን ከሎ እቲ ሂስትሪ እንታይ ይኸውን ነይሩ? ኔግሌክት ይኸውን ነይሩ እምበር ይፈልጡ እዮም ነይሮም። ንሕናሲ እዚ ናይ ሓድነትና ታሪኽ ሕጂ ንስንዖ ወይ ገለ ኣይኮነን እዩ። ዓው ኢሎም ዝተዛረብሉ ዝፀሓፍዎ ቅድሚ 130፣ 31 እንዲልዋ ነይሩ፣ ቅድሚ 130 በልዎ ድሓን። ስለዚ ታሪኽ ንፍቶ ንፅላእ ታሪኽ ክንፈልጥ ንክእል ኣለና። ታሪኽ እንተዘይፈሊጥና እንታይ ክንከውን ኢና ማለት እዩ? ከም ሃገር ከም ህዝቢ መንነት ዘይብልና ክንከውን ኢና። መጨረሻ መዓስ ኢኻ ትመውት? ታሪኽ የብልካን ምስ በሉኻ። ሕጂ ቁሩብ ኣብዚ ናይ ሎሚ ውድድር ብዙሕ ሕቶ ነይሩ። ኣነ ንባዕለይ ይመሃር ነይረ። ባይ ዘ ወይ ኢንተርኣክቲቭ ኢና ንብል ንሕና። ጽቡቕ ነገሩ ቀዳማይ መምህሪ ኮይኑ ኣነ ኸኣ መምህር እየ። መምህር ከዓ ኩሉ ግዜ መምህር እዩ፣ ክዕወት ክኽእል ኣሎ ሓቀይ። ኤኒሃው መምህር ክፍላይ ተሓጒሱ ዝኸውን ምስ በልኩ ኢንተርኣክቲቭ ፔዳጎጂ ዝበሃል ኣሎ። ዳኛሲ ኢንተርፌር ክገብር ምስ ህዝቢ ከምኡ እዩ ነይሩ። ኣብ መጨረሻ ብዙሓት ኣስማት ሰሚዕኩም ዘይትፈልጥዎም። ኣነ ሓደ ስም ክጠቕሰልኩም ደሊ። ኣምባሳደር ዓብደላ ሙሳ ወዲ 16 ዓመት ከሎ ኣብ ገድሊ ተሰለፈ። 1966 ክንደይ መድረኽ ናይ ቃልሲ ሓሊፉ ኣሎ። ንኣብነት እየ ዝጠቅስ ዘሎ፣ ኩሉ ሰብ ታሪኽ ኣለዎ። ኣብዚ ኩሉ መድረኻትናሲ ብምንታይ ሓሊፉ? ካብ ተራ ተጋዳላይ፣ ባይ ዘ ወይ ኣምባሳደር ዓብደላ ሙሳ፣ ደሓንቲ ኣምባሳደር ክገድፈ፣ ዓብደላ ሙሳ ዝበሃል ወዲ 16 ዓመት ክጋደል ኢሉ ምስ ከደ ኣቦኡ ኣርኪብዎ። ኣርኪቡ ክምለስ እንታይ ሽሙ ገይርዎ። እዚ ካብ ቀዳማይ ሓበሬታ ዝወሰድኩዮ ሶሪ ምስጢር እዩ ነይሩ፣ ግን ክነግረኩም ኣለኒ። ምምላስ ምስ ኣበየ ግን ሓንቲ ነገር ምዒድዎ ኣቦኡ። ሓደ ኣይትሕመቕ ኢልዎ፣ ካልኣይ ብድሕሬኻ ከይትውጋእ ኢልዎ። ክትሃድም ከለኻ ከይትውጋእ ኢልዎ። ዕድለኛታት ኢና ማለት ኣብ መንጎና ስለ ዘሎ ሰብ ንዛረበሉ ስለ ዘለና፣ ግን ከኣ ኩሉ ሰብ ኣይነብርን እዩ፣ ሓላፋይ እዩ። ጽባሕ ብዛዕባ ሰውራ ክንዛረብ ከለና መን እዩ ዓብደላ ሙሳ ዝበሃል ዝብል ወለዶ ክህሉ ክኽእል የብሉን። መን እዩ ጣህር ሳልም ዝበሃል እንተ ደኣ ኢሉኒ ሓደ ሰብ ኣነ ብጣዕሚ እየ ዝስንብድ። መን እዩ ኣብርሃም ተወልደ ወይ ድማ መን እዩ ሓምድ ጠንባር ዝበሃል? ኣነ ሓምድ ጠንባር ጽቡቅ ጌርኩም ትፈልጥዎ ሰብ ኢኹም ኣብዚ ዘለኹም። ሱፐርቫይዘር ኣብ ዞባ ዝነበረ ተሰዊኡ 2004። ከምኡ ዝብል ሰብ እንተረኺበ ብጣዕሚ እየ ዝስንብድ። ምኽንያቱ እዞም ሰባት እዚኦም ሲ መሰረት ናይ መን እዮም? ናይ ታሪኽ ሰውራ ኤርትራ ወይ ድማ ናይ ኤርትራ ብዓብዩ እዩ። ከርከበት ትማሊ፣ ትማሊ፣ እቲ ትማሊ። ክረምቲ መጸ፣ መጸ ክረምቲ፣ ሩባ ወሓዚ ዝሓዘ ሒዙ ይዕዘር ይኸይድ ነይሩ፣ ንታሕቲ ገጹ ዶብ ሰጊሩ። ኣብ ምዕራባዊ ጎላጉል ዓደይ ሰጣሕ ጎልጎል ተጠማቲ፣ ማይ ዝናፍቕ ሃብቲ፣ ስቡሕ ማና ሕዛእቲ፣ እንትርፎ ሳሕቲ ሳሕቲ ብክረምቲ፣ ጥለት ኣልቦ ምህርቲ ዘይርከቦ፣ ምንብሃቕ ነጊሱ፣ ጽጋብ ኣልጊሱ ንብር ነይሩ ትማሊ። ፍጡራት ናይቲ ከባቢ ማይ ዘንቦም ኣብ ክረምቲ፣ ጉዕዞ ማይ ይርእዩ ወሓዝቲ፣ እቲ ሓመድ ዝተመሳሰሉሉ ሓመዶም ተባሕጊጉ ክዕዘር ይርእይዎ፣ ይርእይዎ ቃዚኖም። ክዓግትዎ እንታይ ዓቕሚ ነይርዎም? ግዜ ተሓሲኡ፣ ክረምቲ ተኸሊኡ፣ መሬት ይባድም ምስ ሃብቱ፣ ጓሳ ይማስን ምስ ጥሪቱ፣ ይሳግም ከድሕና ህይወቱ፣ ከርተት እያ ዕረፍቱ። ቀዋምነት ናብራ ንዕኡ ጓና፣ ድብን ናብ ዝበለ ሰማይ፣ ጥም ናብ ዝበለት ማይ፣ ቅልቅል ናብ ዝበለት ሳዕሪ፣ ካብ ጻዕሪ ናብ ጻዕሪ ኣብ ድኻም ይበሊ። ኪድ ውዒሉ፣ ኪድ ሓዲሩ፣ ኪድ ወሪሑ፣ ኪድ ሓግዩ፣ ምስ ስቡሕ መሬቱ፣ ምስ ስፍሓቱ ጨው ፈርዩ። ብጥሜት ጽምኢ ዝረግፋ፣ ብድኻም ጻዕሪ ዝሓልፋ፣ እናኾና ጥሪቱ፣ እናሳገመ ካብ ቤቱ፣ ተስፋ የንብር ናብ ሰማይ ኣዒንቱ። ጽምእኒ መንፈሱ፣ ጽምእኒ ህይወቱ፣ ጽምእኒ ኣካላቱ፣ ጽምእኒ ጥሪቱ፣ ጽምእኒ መሬቱ ምስ በሓቶ። ነቲ ሩባ ብኣንክሮ ይጥምቶ፣ መገዲ ወሓዚ ምዃኑ ረሲዑ፣ ይምህለል ፈልፊሉ ክነዝዓሉ፣ ሸይኹ ሸያይኹ ማይ ምስ ሰኣነሉ። ሰማይ ምስ ደንጎየ፣ ሰርቢ ምስ ኣበየ፣ የንቃዕር ንላዕሊ ነቲ ጽሩይ ሰማያዊ፣ ደበናታት ይስእነሉ፣ ይሳግም ክርኢ ዕድሉ፣ ይምርሽ ጠቕሊሉ። ናብቲ ካብ ክትረክብ ክትስእን ዝቐለሉ፣ ኣብ ከርተት ይሓልፍ መዋእሉ። ሎሚ፣ ሎሚ ወሎሚ ኣንጊሆም ወፋሮ ወፊሮም፣ ሻማ ሻማ ኢደይ ኢድካ ኢሎም፣ ተፈጥሮ ቀይሮም፣ ተፈጥሮ ፈጢሮም። ሎሚ ግዜ ኣኺሉ፣ ግዜ ክረምቲ፣ ደሃይ ሰሚዑ ነጎዳ በርቂ፣ ጠሚቱ ላዕሊ፣ ጠሚቱ ንታሕቲ። ክንዮ ዝግምቶ ቀንበይበይ ጸግቢ፣ ዝኸርም ዝሓጊ፣ ዘኽርም ዘሕጊ። ርሂው ማይ ተዋህሊሉ፣ ማይ ዓሲሉ፣ ማይ ፈልፊሉ፣ ማይ ኣዕሪፉ። ሻዕ ናብኣን ደስታን ፍስሃን ርፍታን ባህታን፣ ዓሲሉ መንፈሱ ኣብ ጥሪቱ ኣብ መሬቱ። ሎሚ ምትእኽኻብ ኮይኑ ምስጋም በኒኑ፣ ሰብ ከም ንህቢ ዓሲሉ ይዝንቢ፣ ከርተት ነጊፉ ኣብ ልምዓት ኣዕሪፉ፣ ይወላውል ኣሎ ዕርፉ። እነት ሎሚ ነጊሳ ከርከበት፣ ነጊሳ ገስጊሳ ከደት ኣርከበት። ካብ እናቐርብካዮ ዝርሕቕ ርሑቕ ዘቕርብ ዕቤት ታመዝገበት። መኣዲ ሽሻይ ቀሪባ፣ ሰባ ኣኻኺባ፣ ኢዳ ዘርጊሓ ትብል ኣላ፣ መርሓባ፣ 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 እንሀት። መቐጸልታ ውሽጣዊ ምረቓ ንድሕረቱ ዘሕመቓ፣ ኣብ ደረት ናይቲ ሩባ ስግር ስግር እቲ ታባ ብረቕረቕ ዝብል ቀላይ፣ ምስጋም ዝስዕር ሽሻይ፣ ሽሻይ ዝመልእ ቀላይ፣ ሓቒቕ ማይ። ርእዩ ዕድሉ ጸቢቓ፣ ጸሓዩ መሊኣ በሪቓ። ሎሚ ህዝቢ ዓለለ፣ ህዝቢ ደበለ፣ ሰፉ መዚዙ ሽምጡ ሰበረ። ሸሊል ተቖኒና፣ ንድሕሪት ቀኒና፣ ጭማራ ወርዊሩ፣ ዋልታ ገቲሩ፣ ምስ ሰቡ፣ ምስ ደቂ ዓዱ ሓቢሮም ሰገዱ፣ ምስጋና ሰደዱ። ከርከበት ከደት ኣርከበት፣ ከርከበት ማይ ኣከበት፣ ከርከበት ሰብ ጠርነፈት፣ ከርከበት ልምዓት ተቐነተት። ዘመሩ በቲ ቅኔኣዊ ቅኔኦም እናንበድበዱ ሳዕስዒታዊ ክንፊታቶም ንሞገስ ናይቲ ስእነት ዘድነነሎም። ሃየ በሊ፣ ሃየ መርሺ ከርከበት፣ ነዚ ጎልጎል ተጠቕልልዮ ከም ተንኮበት፣ ነዚ ልምዓት ተቐነትዮ ከም ልውየት። ምስ መዛኑኺ፣ ምስ ደቂ ዓድኺ፣ ምስ ምስላ፣ ምስ ጠቐራ፣ ኣብ ከበሳ ቆላ ምልኦኦ መሶብ ኤሪትራ። ሃየ በላ ሰስና ጥሪት፣ ኣብ ልምዓት ንቕድሚት፣ ምስ ገርሰት ባድሚት፣ ማይ ህይወት፣ ማይ መድሃኒት። ኪዲ በሊ፣ ኪዲ ከርከበት፣ ኪዲ ሰጉሚ፣ ማርሻ ልምዓት ልጎሚ፣ ቁራዕ ሓምሊ ወጺኡ ክኣቱ ገዓት ጠስሚ። ሎሚ ካብ ትማሊ፣ ጽባሕ ካብ ሎሚ፣ ጽባሕ ጽባሕ ክሓይሽ፣ ሓንጽጽዮ ትልሚ፣ ንቕድሚት ሰጉሚ። እዚ ደረጃ ውድድር እዚ ኣብ ዓወት ምብቅዑ ብልቢ ዮሃና ይብል። ኣስዒበ እቲ ማሕበር ዓቕሚ መንእሰያት ንምሕያል፣ ብሉጻት መንእሰያት ንምፍራይ ወይ ንምልላይ ዝግበር ልዑል ጻዕሪ፣ ብሓፈሽኡ ከኣ ሃገራዊ ንቕሓት ዘደንፍዕ መደባት ምውዳብ ጽቡቕ መደብ ስለ ዝኾነ፣ ምኽንያቱ ታሪኹ ዘይፈልጥ መንእሰይ ወይ ታሪኹ ዘይፈልጥ ዜጋስ መንነቱ ከም ዘይፈልጥ እዩ ዝሕሰብ ማለት እዩ። መንነትና ኣብ ታሪኽና ስለ ዝምርኮስ ማለት እዩ። ስለዚ ከምዚ ዓይነት መደባት በብእዋኑ ማሕበር እንዳወደበ ንቕሓት መንእሰያትና ዘበርኽ መደባት ዝገብሮ ዘሎ ጻዕሪ ጽቡቕ ስለ ዝኾነ፣ ንቐጻሊ ከኣ ኣብ ዝለዓለ ደረጃ ክድፍኣሉን፣ ብዓቢኡ ከኣ መንእሰያት ተሳተፍቲ፣ ዋላ እውን እቶም ኣብዚ ዘይተሳተፉ፣ ነዚ መደብ እዚ ኣጸቢቖም ክጥቀምሉ ዓቕሞም ከሐይሉ ይላቦ። ውድድር ቡያ ካብ መሰረቱ ክብገስ ከሎ፣ ኣብ ኣስመራ ከነበግሶ ከም ሓሳብ ክብገስ ከሎ፣ ከምዚ ክቡር ኣምባሳደር ክብሎ ዝጸንሐ፣ እቲ ደበገሰናሲ ካብ ታሪኽና ክሳብ ክንደይ ምስ ታሪኽና ተኣሳሲርና ተቐራሪብና ንኸይድ ኣለና፣ ንፈልጦ ዲና? እቲ ዝተሓልፈ ከቢድ ዋጋ፣ እቲ ዝተሓልፈ ቅያ ታሪኽ በገባብ እንተደይ ተነጊሩ፣ ኩሉ ግዜ ብቐጻሊ እንተደይ ብኸምዚ ውድድራት፣ ብኻልእ መደባት፣ ብስነ ጥበባዊ ስራሓት ቀጻሊ ከም ዝብርበር፣ ከም ዝደጋገም እንተደይ ገይርናዮ፣ ነበረ ይኸውን፣ ጽንጽዋይ ይኸውን፣ መጻወቲ ካልኦት እውን ይኸውን፣ ከምዚ ንሪኦ ዘለና ማለት እዩ። ታሪኽ እቲ ሕሉፍ ነቲ ዘሎን ነቲ መጻእን ስለ ዘማእዝኖ፣ እሞ ኸኣ ከም ኤሪትራ ደኣ መሰለ ኣዝዩ ከቢድ፣ ኣዝዩ ዝተሓላለኸ መስርሕ ናይ ታሪኽ ዝሓለፈ ሕብረተሰብ፣ እቲ ታሪኹ ኣብ ውሽጡ ከስርጾን ክደጋግሞን ክሕበነሉን ምኽኣል ሓደ መሰረታዊ ነገር እዩ። ሓደ ፍሬሚናጦስ ዝበሃል ትፈልጥዎ ኢኹም፣ ሰኣላይ፣ ተጋዳላይ፣ ካብ ፍሉጣት ሰኣልቲ ናይ ገድሊ፣ ካብቲ ብዝሕናስ እቲ ታሪኽና በዝሕ ኢልዎ። ናይ ብሓቂ እቲ ቅያ፣ እቲ ኩሉ ዓመታት ከቢድ ዋጋ፣ ነዚ ሕጂ ትርጉም ክንረኽበሉ፣ ንመጻኢ ክእንፍት፣ ቅያ ሓበን ወለዶታት ንክኸውን፣ ብፍላይ ናይ መንእሰያት፣ ውድድራት ሓፈሻዊ ፍልጠት ኣገዳሲ እዩ። ቡያ ክጥቀስ ጸኒሑ፣ መሰረት ናይ ዘመናዊ ወዲ ሰብ ተባሂሉ ዝግለጽ፣ ካብ 1 ክሳብ 1.5 ሚልዮን ዓመት ዝገበረ፣ ናይዚ ሕጂ ዘሎ ዘመናዊ ሰብ ቅርጺ ሒዙ ዝመጸ እዩ። ከም ታሪኽ፣ ታሪኽና ነዊሕ ሰረት ዓሚቕ፣ ዋላ እኳ እቲ ቡያ ናይ ዓለማዊ ውርሻ እንተኾነ፣ ግን ኤርትራዊ መበቆል፣ ኤርትራዊ ቦታ እውን ስለ ዝኾነ፣ ነዚ ክቡር ውድድር ቡያ ክንሰምዮ በቒዕና ኣለና። እቲ ደበገሶ ሓሳብ፣ እቲ ታሪኻዊ ንቕሓት ምፍጣር፣ ኪንዮቲ ውድድር፣ ኪንዮቲ ዝካየድ፣ ዝወሃብ ሽልማት፣ እቲ ታሪኻዊ ንቕሓት ዝፈጥሮ፣ እቲ ታሪኻዊ ክትዓት ዝፈጥሮ፣ እቲ መንጎ መንእሰያት ዝካየዱ ውድድራት ዝፈጥርዎ ናይ ውድድር መንፈስን ኣብ ፍልጠት ዝተመርኮሰ ብምዃኑ፣ ቡያ በዚ ደረጃ እዚ ምክያዱ ኣዝዩ ንዓና ሓደ ዓቢ ተስፋ ሂቡና ኣሎ። ምክንያቱ ኣብ ዝተፈላለየ ዞባ ብዝመጸ ጸብጻብን ብተዓዘብናዮን ሓያል ናይ ፍልጠት ዛዕባ ተፈጢሩ ኣብ ኩሉ ውዳቤታት ሰራሕተኛታት መንእሰያት ዘለዎ። ብዙሓት ሰባት መጽሓፍቲ ክፍትሹ ጀሚሮም፣ ብዙሓት መንእሰያት ነንሕድሕዶም ክሓቱ ጀሚሮም፣ ብዙሓት መንእሰያት ብዛዕባ መጽሓፍቲ፣ ብዛዕባ ፍልጠትን ክግደሱ ጀሚሮም። ንሱ ኸኣ እዩ እቲ ዕላማ። ከምዛ ዝረኣኹሞም ሓራምዝ ጋሽ ባርካ መሰንቀሉስ ደው ኣይብሉን እዮም። ኣብ ውድድር ርኢኹሞም፣ ኣብ ባህላዊ ሳዕስዒት ርኢኹሞም ኣለኹም። ስለዚ ሓራምዝ ከምዚ እዮም እሞ፣ ከምዚ ኣብዚኣ ዝገበርዎ ኸኣ ኣብቲ ብሃገር ዝግበር ክኹርዑና ኸኣ ትጽቢት ኣለና። ምናልባት እዚ መደብ እዚ ቀሊል መደብ ኣይኮነን። ሓንሳእ ጌርካዮ ከም መጎሳጎሲ ትርስዖ መደብ ኣይኮነን። እታ ሽም ርኢኹም ኣለኹም፣ ቡያ ትብል ኣላ። ምናልባት ገለ መብዛሕትና ቡያ እንታይ እያ፣ ኣበይ እያ ትርከብ፣ እንታይ ታሪኽ ኣለዋ፣ ምስ ታሪኽ ህዝብና፣ ምስ ታሪኽ ሃገርና ኣዳቒቕና ክንድህስስን ክንጸንዕን ክንመሃርን ኣለና ማለት እዩ። እዚ መበገሲ ናይ መጀመርታ መደብ እዩ መስለኒ። ቅድሚ ሕጂ ሓፈሻዊ ፍልጠት ተባሂሉ ብዛዕባ ናይ ዘይሃገርና ዝኾነ ታሪኽ፣ ብዛዕባ ዘይሃገርና ዝኾነ ፍጻሜታት ንሕተትን ንመልሽን ጸኒሕና። ታሪኻዊ ፍልጠት ንብል ከለና ግን እሞ ኸኣ ምስ ቡያ እንድሕር ተኣሳሲሩ ቀሊል ነገር ኣይኮነን። ዋላ እቶም ቁሩብ ናይ ታሪኽ ኣንቢብና ኢና ንፈልጥ ንብል እውን ካብ 61 ንደሓር ዘሎ እንተዘይኮይኑ ድሕሪት ተመሊስና ነጽንዖን ነንብቦን ንፈልጦን እውን ውሱን ወይ ድሩት እዩ ነይሩ ክንብል ንኽእል ኢና። እቲ ጸገም ታሪኽ ህዝብናን ታሪኽ ሃገርናን ገለ ገሌና ኣብዚ እዋን እዚ እውን ዋላ ታሪኽ ስድራ ቤትና ሻውዓይ ወለዶ ዘይንበጽሕ ኣለና። ሸውዓተ ኣቦሓጎ ቁጸር እንተልካዮ ካብ ክልተ ሰለስተ ኣይሓልፍን እዩ። ታሪኽ ሃገር፣ ታሪኽ ህዝቢ ቀሊል ኣይኮነን። ብፍላይ ከም ናይ ኤርትራ ዝኣመሰለ ታሪኽ። ልክዕ እዩ፣ ብታሪኽና ብብዙሓት ተጻሒፉ ኣሎ፣ ብደቂ ሃገር ተጻሒፉ ኣሎ፣ ብወጻእተኛታት እውን ተጻሒፉ ኣሎ፣ ብዝተፈላለየ ቋንቋታት እውን ተጻሒፉ ኣሎ። እንደገና እውን ብኻልእ ቋንቋታት ተጻሕፈ እውን ይትርጎም ኣሎ። ክሳብ ክንደየናይ ግን ነንብቦ? ስለዚ እዚኣ መበራበሪት፣ ክንደይና ኣብ ዓመት ሓንቲ ወይ ክልተ መጽሓፍ ናይ ታሪኽ ንገዝእ? ቀጻሊ መጻሕፍቲ ኣለዉ። ኣብ ዓመት ሓንሳእ፣ ኣብ ወርሒ ሓንሳእ ካብታ ደመወዝ ንወስድ ከሎና ሓንቲ መጽሓፍ እንተንገዝእ ናይ ታሪኽ፣ ኣብ ገዛ ኣብ ዓመት 12 መጻሕፍቲ ኣብ ገዛና ምሃለወና ማለት እዩ። እዞም 12 መጻሕፍ ንዓይ ጥራይ ኣይኮነን። ኣብ ገዛ እንተለዉ ደቀይ ክመሃሩሎም እዮም፣ ደቀይ ከንብብዎም እዮም። ከምኡ እናተባህሉ እናተወራረሱ እውን ንኹሉ እቲ ብድሕርና ዝመጽእ ወለዶታት እውን ከገልግሉ ይኽእሉ እዮም። ምንባብ እዚኣ ምናልባት ሕጂ ንምንባብ ክትህርፈና ትኸውን፣ ተበጋግሰና ትኸውን። ካብዚኣ ውጽእ ምስ በልና ግን ንርስዖ ዘይኮነስ፣ ኣነ እታ ናተይ ለበዋ ነፍሲ ወከፍና ብቋንቋ ኤርትራውያን ብኻልኦት እውን ተጻሕፈ መጻሕፍቲ ኣሎ ኣብ ኣብያተ መጻሕፍቲ። ሓደ ሓደ እዋን ንልመነሉ እዋናት ኣሎ። ግዝኡ፣ ናይ ታሪኽ መጽሓፍ ተጻሒፉ ኣሎ፣ ከምዚ ኣሎ፣ ከምዚ ኣሎ እናተባህለ ቀጻሊ ይሕበር እዩ። ክንደይ ኢና ካባና ንገዝእ? ናይ 100፣ 150 ሓንቲ ታሪኻዊት መጽሓፍ ካብ ምግዛእ፣ 600፣ 500 ዝዋግኣ ካሚቻ ወይ ስረ ወይ ሳእኒ ንገዝእ። እዛ መጽሓፍ እዚኣ ግን ካባይ ንደቂ ደቀይ ኣብኡ ከላ ኣብታ ገዛ እንድሕር ኣላ ተገልግል እያ። እታ ለበዋይ ሕጂ እንክብላ ዝደሊ፣ እንተወሓደ ኣብ ወርሒ ሓንቲ መጽሓፍ ንግዛእ። ብፍላይ ታሪኻውያን መጻሕፍቲ ብኹሉ ቋንቋታት ኣለዎ። በቲ ክንርድኦ እንኽእል ቋንቋታት ኣለዎ። ታሪኽ ብብዙሕ መንገድታት ክንመሃሮ ንኽእል ኢና። ብመጻሕፍቲ ብምንባብ፣ ብድራማታት፣ ብደርፍታት፣ ከም ትርእይዎ ዝወዓልኩም ብዙሕ ብዙሕ መንገድታት ኣሎ። ግን ክሳብ ክንደይ ተገዲስና ኢና ንታሪኽና ክንድህስስ፣ ንድሕሪት ተመሊስና ፍልጠትናን መረዳእታናን ብዛዕባ ታሪኽና፣ ታሪኽ ህዝብናን ታሪኽ ቃልስናን ክንርዳእን ክንምርምርን ንብገስ? ታሪኹ ዘይፈልጥ ህዝቢ፣ ታሪኹ ዘይፈልጥ ሰብ ከኣ መሰረት የብሉን፣ ክሟገት ኣይክእልን እዩ። ሰብ ታሪኽ ኢና ንብል፣ ሰብ ታሪኽ ግን ብኣፍ ጥራይ ኣይኮነን። ሰብ ታሪኽ ክንብል እንከለና ታሪኽና ብግቡእ ክንፈልጦ ክንክእል ኣለና፣ ክነጽንዖ ክንክእል ኣለና። ታሪኽ ቃልሲ እዩ፣ ታሪኽ ቅያ እዩ፣ ታሪኽ ጅግንነት ንብል ኣለና። ፖለቲካዊ ቃልስታት ኣሎ፣ ብረታዊ ቃልስታት ኣሎ፣ ብዝተፈላለየ ማሕበራዊ ቁጠባዊ ቃልስታት እዚ ህዝቢ እዚ፣ እዚ ሃገር ዘካየዶ ዝሓለፎ መድረኻት ኣሎ። እዚ ክሳብ ግደይና ኣዳቂቕና ንፈልጦን ንመሃሮን ናብ ደቂ ደቅናን ደቅናን ደቂ ደቅናን ነመሓላልፎ እዩ። ስለዚ እዚ መደብ እዚ ነቶም ነዚ መደብ እዚ ዘበገሱን ንምትግባሩ ላዕልን ታሕትን ዝብሉ ዘለዉ እናመስገንኩ፣ ከም መበገሲ፣ ከም መበራበሪ ንመብዛሕትና፣ እዛ ቡያ ትበሃል ዘላ እውን ምናልባት ገሌና ሕጂ ንሰምዓላ ንኸውን፣ ኣገዳስነት ናይዚ መደብ እዚ ክግለጽ ጸኒሑ። ኣገዳስነቱ፣ ምስ ታሪኻዊ ምትእስሳሩ በብመድረኹ ንድሕሪት ተመሊስና፣ እቲ ታሪኻዊ ቦታታት ጸጸኒሕካ ይብጻሕ እዩ። ታሪኻዊ ቦታ ይብጻሕ፣ ገለ ይብጻሕ፣ ግን ከምዚ ፒክኒክ ዓይነት በጺሕካ ጥራይ ተዘናጊዕካ እምበር፣ ነቲ ታሪኽ ክተስተማቕር፣ ነቲ ቅርስታት ክተስተማቕር ክሳብ ክንደይ ኢኻ ተገዲስካ፣ ነቲ ትርእዮ ትኸዶ ዘለኻ ቦታታት እውን ቀሊል ነገር ኣይኮነን። ምናልባት ገለ ገለ ሰብ ይስንዱ ይኾኑ። ኣፋዊ ዝኾነ ታሪኽ ኣሎ፣ ብጽሑፍ እተሰነደ ታሪኽ ኣሎ፣ ብዝተፈላለየ መንገዲ ዝግለጽ ታሪኽ ኣሎ። እቲ ታሪኽ እዚ ንገደሰሉ። ታሪኽና ባዕልና እንተዘየጽናዕናዮ፣ እንተዘየመሓላለፍናዮ፣ ካልኦት ከመሓላልፉልና ኣይኮኑን። ታሪኽና ይዝንባዕ ኣሎ። ታሪኽና ብተፈላለየ መንገዲ ብዝምችዎም ይጽሕፉ ኣለዉ። ሓደ ኢጣልያዊ፣ ሓደ ኢትዮጵያዊ፣ ሓደ እንግሊዛዊ፣ ሓደ ኣሜሪካዊ ብዛዕባ ታሪኽ ኤርትራ ከጽሕፍ ከሎስ ሓቂ ድዩ? ኩሉ ሰብ ካብ ናቱ ኩርናዕ ተበጊሱ እዩ። ታሪኽ ግን ብቲ ዋናታቱ ክጸሓፍ ከሎ ጥራይ እዩ። ልክዕ እዩ፣ ብዙሕ ዋላ እቶም ቅያ ዝገበሩ፣ ጅግንነት ዝገበሩ፣ ሓርበኛታት ኣቦታትና ኮኑ፣ ኣሕዋትና ኮኑ፣ ደቅና ኮኑ፣ ክሳብ ሕጂ እውን ገና ኣብ ምጽሓፍ ደረጃ ኣይተበጽሐን ኣሎ፣ ኣብ ምስናድ ደረጃ ኣይበጽሐን ኣሎ። ኣብያተ ትምህርቲ ታሪኽ ናይ ኤርትራ ከም መምሃሪ ይቐርብ እዩ። ስልጠናታት ይወሃብ እዩ። ታሪኽ ኤርትራ፣ ታሪኽ ህዝቢ ኤርትራ፣ ታሪኽ ብረታዊ ቃልሲ፣ ታሪኽ፣ እዚ ታሪኽ እዚ ንገዛእ ርእሱ ብዝያዳ ክነዳቕቖ ክንኽእል ኣለና። ሎሚ ዝረብ ዝነበረ ነፍሲ ወከፍ ከባቢ ናይዚ ሃገር እዚኣ፣ ኣብ ነፍሲ ወከፍ ኩርናዕ ናይዚ ሃገር እዚኣ ዝነብር ህዝቢ ናቱ ፍሉይ ታሪኽ ኣለዎ። ናቱ ፍሉይ ናይ ቃልሲ፣ ናይ ጅግንነት ታሪኽ ኣለዎ። ክሳብ ክንደይ ኢና ግን ንፈልጦ፣ ክሳብ ክንደይ ነጽንዖ? ሎሚ ምናልባት ናይ ዞባ ጋሽ ባርካ ክዝረብ ውዒሉ ኣብቲ ግጥሚ ከም ዝረኣኹሞስ ብዙሕ ነገራት ኣሎ። ዞባ ጋሽ ባርካ ምናልባት ብጸጋታቱ፣ ብሕብረ ብሄራዊ ናይ ህዝቡ ጥራይ ኣይኮነን፣ ብዙሕ ብዙሕ ነገራት ኣሎ ክድህሰስ ክጽናዕ ዘለዎ። እዚ መጽናዕቲ ግን ሕዝ ግድፍ ዘይኮነስ ቀጻልነት ብዘለዎ፣ ናብቶም ደቂ ደቅና ከም ዝሰርጽ ንምግባሩ እውን ክንሰርሕ ክንኽእል ኣለና። ስለዚ ሓንቲ ተና ክብላ ዘለዋ ታሪኽና ብግቡእ ነጽንዓዮ፣ ምስ ታሪኽና ዝተኣሳሰሩ ሰነዳትን ጽሑፋትን ኣፋዊ ይኹን ካልእ ካልእ እውን ነጽንዓዮም፣ ንመሃረሎም፣ ናብ ደቅና ነሰጋግሮም። ታሪኽና እንተኣጽኒዕና ጥራይ ኢና ክንምጉት ንኽእል፣ ንሃገርና ክነበልጽግ ንኽእል፣ ንቕድሚት ክንደፍእ ንኽእል። ታሪኽካ እናረኣኻ ኢኻ ንቕድሚት ትኸይድ። እንታይ ነይሩ ኣብ ሓደ ውሱን እዋን? ቀደም ነይሩ ታሪኽ ይበሃል። ቀደም ነይሩ ታሪኽ፣ ሎሚ ኣበይ ኣሎ? እንታይ ኮይኑ? ልክዕ ቀደም ታሪኽ ነይሩ እንድሕር ኮይኑ፣ ሕጂ ካብኡ ዝሓየለን ዝያዳ ዝማዕበለን ክድፋእ ኣለዎ እምበር፣ ናይ ቀደም እንዳዘከርካ እንድሕር ትኸይድ ኮንካ፣ እቲ ናይ ቀደም ንኽተባብዓካ፣ ንዝያዳ ክትሰርሕ፣ ንዝያዳ ክትጽዕር ዝደፋፍእ ክኸውን ስለ ዘለዎ፣ ታሪኽና ብግቡእ ነጽንዓዮ። ምስ ታሪኽ ዝተኣሳሰር ጽሑፋት ይኹን ኣፋዊ ይኹን ካልእ ካልእ ነጽንዓዮ፣ ንመሃሮ፣ ናብ ደቂ ደቅና እውን ነሰጋግሮ። እዚኣ እንተ ጌርና ጥራይ ኢና እዛ ሃገር እዚኣ ንቕድሚት ከነምዕብላን ከነመሓይሻን ከነበልጽጋን ንኽእል እሞ፣ ኩልና ብሓባር እዚ ከም መበራበሪ ተበጊሱ ዘሎ መደብ ንዑ ኣብ ግምት ብምእታው ካብ ሕጂ ንደሓር ምናልባት ኣብ ካሊእ ውድድር ካብዚ ዝማዕበለ፣ ካብዚ ዝሓሸ ፍልጠትን ክህልወና ስለ ዝኽእል፣ ስለዚ እዚ እናተላበኹ ዘረባይ ኣብዚ ዓጽየ ኣለኹ እሞ የቐንየለይ። ሕራይ እምበኣር ተመሊስናኩም ኣለና። ገለ ገለ ርእይቶታት ናይ ተሳተፍትን ተዓዘብትን ናይ ኣመሓደርትን ክንሰምዕ ጸኒሕና። ኣዝዩ ሃናጺ ርእይቶታት ኢና ክንሰምዕ ጸኒሕና። ኣብ ዝመጽእ ፈነወና ብኻልእ መደብ ናይ ፈነወ ቡያ ክሳብ ንራኸብ ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።